ንሱ ንነፍሰይ የህድኣ፣ ምእንቲ ስሙ ኢሉ ብመገዲ ጽድቂ ይመርሓኒ። ህድእ በሉ እሞ ኣነ ኣምላኽ ምዃነይ ኣስተብህሉ። ኣብ ማእከል ኣህዛብ ልዕል ክብል፣ ኣብ ምድሪ ልዕል ክብል እየ። ጾርካ ናብ እግዚኣብሄር ድርብዮ፣ ንሱ ክድግፈካ እዩ። ንጻድቕ ሰንከልከል ክብል ከቶ ኣይሓድጎን። ኣብ ጸግዒ እቲ ልዑል ዝሓድር፣ ኣብ ጽላል እቲ ኩሉ ዝኽእል ይነብር። ንእግዚኣብሄር ጸግዐይን ዕርደይን ዝውከሎ ኣምላኸይን እዩ እብሎ ኣለኹ። ኣዒንተይ ናብ ኣኽራን ኤልዕል ኣለኹ። ረድኤተይ ካበይ እዩ ዝመጸኒ? ረድኤተይሲ ካብቲ ሰማይን ምድርን ዝገበረ እግዚኣብሄር እዩ ዝመጸኒ። ኣነ ዝሓስበልኩም ዘለኹ ሓሳብ እፈልጦ እየ። መፈጸምታን ተስፋን ክህበኩምሲ ሓሳብ ደሓን እምበር ናይ ክፉእ ኣይኮነን ይብል እግዚኣብሄር። ጽባሕ ንርእሳ ትጭነቕ እያ እሞ ንጽባሕ ኢልኩም ኣይትጨነቑ። ንመዓልቲ ክፍኣታ ይኣኽላ። ካብ መብልዕሲ ህይወት ዶ ኣይትበልጽን? ካብ ክዳንስ ስጋ ዶ ኣይበልጽን? ስለዚ ንህይወትኩም ብእትበልዕዎን ብእትሰትይዎን ወይስ ንስጋኹም ብእትኽደንዎ ኣይትጨነቑ እብለኩም ኣለኹ። ነዕዋፍ ሰማይ ተመልከቱ፣ ናይ ሰማይ ኣቦኹም ደኣ ይምግበን እምበር ኣይዘርኣ ኣይዓጽዳ፣ ኣብ ማዕከን እውን ኣይእክባን እየን። ንስኻትኩም ዶ ግዳ ካባታተን ብዙሕ ኣይትበልጹን? ካባኻትኩም ከ ተጨኒቑ ኣብ ልዕሊ ቁመቱ ሓንቲ እመት ክውስኽ ዝኽእል መን ኣሎ? ከመይ ከ ብናይ ክዳን እትጭነቑ? ንዕምባባታት መሮር ከመይ ኢሎም ከም ዘይዓብዩ ተመልከቱ። ኣይደኽሙ ኣይፈትሉ። ምስናይዚ ግና ሰሎሞን እኳ በቲ ኩሉ ክብሩ ከም ሓደ ካባታቶም ከም ዘይተኸድነ እብለኩም ኣለኹ። ኣምላኽ ነቲ ሎሚ ዘሎ ጽባሕ ግና ናብ እቶን ዝድርበ ሳዕሪ መሮር ከምዚ ገይሩ ዝኸድኖ ካብ ኮነ ደኣ፣ ኣቱም ጉዱላት እምነት፣ ንኣኻትኩም ዶ ግዳ ኣብሊጹ ኣይከድነኩምን? እምበኣርከ እንታይ ንበልዕ፣ እንታይ ንሰቲ፣ እንታይ ንኽደን ኢልኩም ኣይትጨነቑ። ነዚ ኩሉስ ኣህዛብ ይደልይዎ እዮም እሞ፣ ንኣኻትኩም እዚ ኩሉ ከም ዘድልየኩም ናይ ሰማይ ኣቦኹም ይፈልጥ እዩ። ቅድም መንግስቲ ኣምላኽን ጽድቁን ድለዩ፣ እዚ ኩሉ ድማ ይውሰኸልኩም። ጽባሕ ንርእሳ ትጭነቕ እያ እሞ፣ ንጽባሕ ኢልኩም ኣይትጨነቑ። ንመዓልቲ ክፍኣታ ይኣኽላ። ኣቱም ኩልኹም እትጽዕሩን ጾር ዝኸበደኩምን፣ ኣነ ኸዕርፈኩም፣ ናባይ ንዑ። ኣነ ለዋህ እየ፣ ልበይ እውን ትሑት። ኣርዑተይ ፈኲስ፣ ጾረይ እውን ቀሊል እዩ እሞ፣ ኣርዑተይ ጹሩ፣ ካባይ እውን ተምሃሩ፣ ንነፍስኹም ከኣ ዕረፍቲ ክትረኽቡ ኢኹም። ካባኻትኩም ከ ተጨኒቑ ኣብታ ቁመቱ ሓንቲ እመት ምውሳኽ ዝኽእል መን ኣሎ? ልብኹም ኣይሸበር፣ ብኣምላኽ እመኑ፣ ብኣይ እውን እመኑ። ሰላም እሓድገልኩም፣ ሰላመይ እውን እህበኩም ኣለኹ። እቲ ኣነ ዝህበኩም ዘለኹስ ከምቲ ዓለም እትህቦ ኣይኮነን። ልብኹም ኣይሸበርን ኣይሰንብድን። ኣባይ ሰላም ምእንቲ ክትረኽቡ እዚ ነገርኩኹም። ኣብ ዓለም ጸበባ ኣለኩም፣ ግና ኸኣ ኣጆኹም፣ ኣነ ንዓለም ስዒረያ እየ ኢሉ መለሰሎም። ንሱ ይሓልየልኩም እዩ እሞ፣ ንኹሉ ሓልዮትኩም ኣብኡ ኣውድቕዎ። ድሌትኩም ዘበለስ ብጸሎትን ልማኖን ምስናይ ምስጋና ኣብ ኣምላኽ ይፈለጥ እምበር፣ ብገለ እኳ ኣይትጨነቑ። እቲ ካብ ኩሉ ኣእምሮ ዝበልጽ ሰላም ኣምላኽ ድማ ንልብኹምን ሓሳብኩምን ብክርስቶስ የሱስ ክሕልዎ እዩ። እምበኣርስ ኣምላኽ ሰላም ባዕሉ ብኹሉ ወገን ኩሉ ሳዕ ሰላም ይሃብኩም። ጎይታ ምስ ኩላትኩም ይኹን።